አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም ከመይ ውዕልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብሰላም ብጥዕና ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህተ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ንዘለዓለም ንዓ ይኹን ኣሜን። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። ሚያዝያ 9 ስንክሳር ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዘነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 9 ሚያዝያ ቅዱስ ዘሲማስ ቀሲስ። በዛ መዓልቲ እዚኣ ቅዱስ አባ ቀሺ ዘሲማስ ዓረፈ። እዚ ጻድቅ ድማ ካብ ደቂ ሰብ ፍልስጥኤም እዩ። ወለዱ ድማ ጻድቃን ክርስቲያን ነበሩ። ነዚ ጻድቅ ምስ ወለድዎ ድማ 5 ዓመት ዓበይዎ ክሳብ 5 ዓመት ዓበይዎ። ብድሕሪኡ እዚ ድማ ብትምህርቲ ቤተ ክርስቲያን ንኸዕብዮ ኣምላኻዊ ጥበቡን ኩሉ ሕግን ስርዓትን እውን ንኸምህሮን ንሓደ አረጋዊ ኣቦ ሃብዎ። እቲ አረጋዊ ኣቦ ድማ ተቐበሎ ወዲ እውን ገበሮ። ኩሉ ዘድሊ ትምህርትን ኣምላኻዊ ጥበብን እውን መሃሮ። ልብሲ ምንኩስና እውን ኣልበሶ። ዲቁና ድማ ሸሞ። ብሰናይ ግብሪ ድማ ዓበየ። ስራሕቲ ትሩፋቱ እውን ወሰኸ። ኩሉ ግዜ ድማ ንእግዚአብሔር የመስግኖ ነበረ። መዓልትን ለይትን ድማ መጻሕፍቲ የንብብ። ስራሓቱ እናሰርሐ እውን እንተኾነ ምግቡ እንክበልዕ እውን እንተኾነ ኩሉ ግዜ ካብ ኣፉ ምስጋናታት ኣይቋረጽን ነበረ። ኣብ ውሽጢ እቲ ደብሪ 45 ዓመታት ምስ ተፈጸመሉ ድማ ቅሽና ተሾመ። ተጸምዶን ተጋድሎን ድማ ወሰኸ። ብድሕሪ እዚ ድማ እናተጋደለን ተጸምዶ እናወሰኸን ብሽመት ቅሽና 13 ዓመት ምስ ኮኖ ተጻራሪ ጸላኢ ናይ ዘመንና ዲያብሎስ ናይ ጥንቲ ጸላኢና ዲያብሎስ ድማ ኣብ ዘመኑ ካብ ዘለው መስተጋድላን ብተጋድልኡ ኣዝዩ ልዕል ከም ዝበለ ገይሩ እኪቲ ሓሳብ ዘርአሉ ብልቡ ድማ ካብ ናይ ጽድቂ ስራሕ ኣነ ዘይገበርክዎስ ይህሉ ዶ ይኸውን በለ። ነገር ግን ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ መልኣኹ ለኣኸሉሞ ናብ ጥቓ ሩባ ዮርዳኖስ ናብ ዘሎ ደብሪ እውን ደኣ ለኣኾ እምበር ኣይሓደጎን ምእንታን ከምህሮ ማለት እዩ። ኣብቲ ግዜ ድማ ተንሲኡ ከደ ናብቲ ደብሪ እውን በጽሐ። ኣብኡ ድማ ብገድሎም ፍጹማን ዝኾኑ ጻድቃን አረጋውያን ረኸበ። ንሱ ካብኣቶም ከም ዝንእስ ድማ ፈለጠ። ንሱ ኣብ ውሽጢ ዓለም እዩ ዝነበረ እሞ ስለዚ ነገር ካብኡ ይሓሹ። ምስኣቶም እናተጋደለ ድማ ንብዙሕ ዘመናት ኣብኣቶም ነበረ። ንመነኮሳት እቱ ገዳም ድማ ልማዶም ከምዚ እዩ። ዓብይ ጾም እንክበጽሕ ከሎ ካብ ቅድስቲ ጾም ሓደ ቀዳማይ ሱባኤ ብሓባር ይጾሙ። ኣብ ዕለተ እሁድ ድማ ምስጢራተ ቅዱሳት ይቕበሉ። ብጽባሒቱ ድማ ንሳቶም እግዚአብሔር ብርሃን ረድኤቱ ሂቡ የድሕነኒ ዘፍርሐኒ እንታይ እዩ ዝብል መበል 26 መዝሙረ ዳዊት ክሳብ መፈጸምታኡ እናዘመሩ ካብ ደብሮም ይወጹ ነበሩ። ካብ ደብሪ ኣብ ዝወጹሉ ጊዜ ድማ ኣብ ኣፍ ደገ ይጽልዩ። ነንሕድሕዶም ድማ ሰላምታ ይለዋወጡ ነበሩ። ናይዚ ደብሪ ኣበምኔት ድማ ኣብ ልዕሊኦም ይባረኽ ነበረ። ብድሕሪ እዚ ገጽ ብጻዮም ንኸይርእዩ
ነንሕድሕዶም ናብ በረኻ ይብተኑ ሓደ ንምጻዩ እንተርእይዎ ንምጻዩ ንኸይርኢ ናብ ካልእ ቦታ ይኸይድ ቅዱስ ዘሲማስ ድማ በብዓመቱ ምስኣቶም ዝወፅእ ኮነ ኣብ በረኻ ድማ ይንከራተት ዝጸናንዓሉ ንኸገልጸሉ ድማ ንእግዚአብሔር ይልምኖ ነበረ ክንከራተት እንከሎ እናዘረ እንከሎ ድማ ንገዳማዊት ማርያም ግብፃዊት ረኸባ ኣብኣ ድማ ኣብ ግዜ ንእስነታ ኣብ ውሽጢ ዓለም ከመይ ከም ዝነበረት ኣብ በረኻ ዘሎ ናይ ገዳም ናብራኣ ከመይ ከም ዝኾነ ተረድአ ካብኣ ዝኾነ ኩሉ ድማ ካብ መጀመርታ ክሳብ መፈጸምታ ነገረቶ ብድሕሪ እዚ ድማ ብኻልኣይ ዓመት ምስጢረ ቅዱሳት ንኸምፀላ ደለየት ከም ዝበለቶ ድማ ገበረላ ነዚ ጻድቕ ድማ ናብ ብሔረ ብፁዓን ንኽኣቱ ተገብኦ ንሱ ድማ ገድሎም ጸሓፈ ግብሮምን ጽድቆምን ድማ ገለጸ ኩሉ ዕድሚኡ 93 ዓመት ምስ መልኣሉ ድማ ብሰላም ዓረፈ ንእግዚአብሔር ኣምላኽና ድማ ምስጋና ይኹኖ ብስብከቱ እውን ምሳና ያሃሉ አሜን ዘለዓለም አሜን አርኬ ድማ ከምዚ ይብል ሰላም ለዘሲማስ ሰበጸለየ ዋስተበቆአ መጠነ ዓመታት 40 ብሔረ ብፁዓን በዊኦ ምስለማቲ ወስቦአ ኩሎ በህየ እንተነጸረ ወሰምአ በውስተ ዓለም ከመይ ይስብክ ወፃ ከምኡውን በዛ መዓልቲ እዚኣ ማሕበር ቆልዓ 10 ወርሒ ህፃን ናይ ዝኾነ ኤስድሮስ ዝኾኑ ናይ ብሔረ ብፁዓን ጻድቃናት ብሰማዕትነት ዓረፉ በረኻቶም ምሳና ተሃሉ ንዘለዓለም ዓለም አሜን አርኬ ሰላም እብል እደወ ብፁዓነ ዘነጸረሙ ዘሲማስ ወከመ ስምዓ ጽድቂ ኮነ እንበይነ ይበልዑ ስጋ ወእንበይነ ይሰትዩ ወይነ በስምረተ አምላክ ክርስቶስ አድምኡ መካነ ሃበ አልቦ ህማም ወአልቦ ሐዘነ አሜን ሊቀ ጳጳሳት አባ ስንትዩ ከምኡውን በዛ መዓልቲ ብኢድ ሊቀ ጳጳሳት እስክንድርያ አባ ስንትዩ ዓባይ ተኣምር ተገልጸት እዚ ድማ አባ ስንትዩ ቅድስቲ ጾም 40 ኣብ ደብሪ አባ መቃረስ ምስ ዘለዉ መነኮሳት ንኸጸውም ናብ ገዳም አስቄጥስ ወፀ ሰሙን ሕማማት ምስ ኮነ ድማ ናይ ዓረብ ኣስላም ተኣከቡ ገዳማትን ኣድባራትን ንኸዘርፉን ንኽማርኹን ድማ ናብቲ ገዳም በጽሑ ኣብኡ ዘለዉ ሰባት ንኸእትልዎም ድማ ኣሲፍቶም መዚዞም ኣብ ኢዶም ሒዞም ብምብራቕ እታ ቤተ ክርስቲያን ኣብ ልዕሊ ከውሒ ቆሙ ኤጲስቆጶሳትን መነኮሳትን ድማ ናብ ኣባ ስንትዩ ተኣከቡ ካብ እቶም ናይ ዓረብ ኣስላም ዝኾነ ነገር ነገርዎ ከምኡውን ካብኡ ንኸገልስ ድማ ለመንዎ ቅዱስ ኣባ ስንትዩ ድማ ኣነስ ጎይታና ንቅዱሳን ደቂ መዛሙርቱ እግሮም ዝሓጸበሉ ሓድሽ ስርዓት ዝሰርዓሉ ናይ ፋሲካ ፍስህ በዓል እንከይተፈጸመ ካብዚ ገዳም እዚ ኣይፍለይን በሎም ብድሕሪ እዚ ድማ እናፈከሩ ናይቶም ኣስላም ዓውታ ወሰኸ ኣባ ስንትዩ ድማ ናይ ህዝቡ ድንጋጼኦም ምስ ረአየ ኣብ ልዕሊኡ ናይ መስቀል ምልክት ዘሎ በትሪ ሒዙ ምስ ህዝቢ እግዚአብሔር ምምዋት ይሐሸኒ እናበለ ናብኣቶም ክወፅእ ተለዓለ ኤጲስቆጶሳት ድማ ሒዞም ንኸይወፅእ ከልእዎ ንሱ ግና ንልቦም ኣጽናዕንዐ ኣረጋግዐን ናብ ናይ ዓረብ ኣስላም ድማ ወፀ እቶም ኣስላም ድማ ኣብ ኢዱ በትሪ መስቀል ሒዙ ምስ ረኣይዎ ድማ ብዙሓት ሰራዊት ከም ዘሳድድዎም ንድሕሪቶም ተመሊሶም ሃደሙ ካብታ መዓልቲ እቲኣ ንድሓር ድማ እዞም ኣስላም ናብ ቅዱሳት መካናት ኣይተመልሱን ብሓይሊ መስቀሉ ንህዝቡን ዘድሓነ ልዕልናን ክብርን ገንዘቡ ንዝኾነ እግዚአብሔር ኣምላኽና ድማ ምስጋና ይግባእ ንዘለዓለም ዓለም አሜን በረኸትን ጸሎትን ናይ ኣቦና ስንትዩ ድማ ምስኩላትና ይኹን አሜን አርኬ ሰላም እብል
ለዛሃይለ ትእምር ተተውህቦ ለሊቀ ጳጳሳት ስንትዩ ቦሙ ሰፊ ስድረ ተሃጽቦ ዓረባውያን ዘመፁ ቁኑታነ ሰይፍ በገቦ በበትረ እዴሁ ትእምርተ መስቀል ዘቦ እስከ ባቲቱ ሰደደ ዋድሃነ ህዝቦ አሜን። ንእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት እዞም ቅዱሳን ኩሎም ይምሓረና ንዘለዓለም ዓለም አሜን። ጸሎቶምን በረኸቶምን ምስ ኩላትና ደቂ ተዋህዶ ይኹን አሜን። ሚያዝያ 9 ዝኽበሩ ዓመታዊ በዓላት ዝኽበሩ ቅዱሳን ናይ ብሃራት ብፁዓን ጻድቃን አቡነ እስትንፋሰ ክርስቶስ ጻድቅ ኢትዮጵያዊ፣ ቅዱስ ዞሲማስ ገዳማዊ፣ ብሔረ ብፁዓን ዝረአዩ አቦና፣ ቅዱስ ኤስድሮስ ህፃን ሰማዕት፣ አባ ስንትዩ ሊቀ ጳጳሳት። ወርሓዊ በዓላት ድማ አባ ቦርሱማ ሶርያዊ ንሶርያ መነኮሳት ዝሓዙ አቦ፣ 318 ቅዱሳን ሊቃውንቲ አበዊ ንርቱዓን ሃይማኖት ዘኒቅያ፣ አባ መልከ ጸዲቅ ዘሚዳ ኢትዮጵያዊ አሜን። ጸሎቶም በረኻቶም ምስ ኩላትና ይሕደረና፣ ብጸሎቶም ድማ መድኃኔዓለም ይምሓረና አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓሃን መላእክት ተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።